መልእኽቲ ጳውሎስ ናብ ሰብ ገላትያ ምዕራፍ 1 ሓንቲ ጥቕሲ ከንብብ እየ እሞ ብኡ ክንዘራረብ ኢና። እንታይ ኢሉ ጳውሎስ? ቁጽሪ 10፣ ምዕራፍ 1 ቁጽሪ 10። ሕጂ ኸ ኢሉ፣ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ክሕጉስ ድየ ዝደሊ ዘለኹ? ገና ንሰብ ክሕጉስ ተዝብልሲ ባርያ ክርስቶስ ኣይምኾንኩን ይብል። ብዙሕ ነገር ተታሒዙ ዘሎ መስል ጳውሎስ፣ ሓቀይ? ገለ ዘጨንቆ ነገር ዘጋጥሞ መስል። ከምኡ ኣይመስለኩምን? እሱ ኸ ብመን እዩ? ሰባት እዮም። ናይ ኣምላኽ ነገር ኣሕዋተይ ኩሉ ግዜ ጥዑም እዩ። እቲ ብሰብ ዝመጽእ ነገር ጥራሕ ኩሉ ግዜ ቀሊል ዘይኸውን። ብፍላይ ከኣስ ደሓን እዩ እትብሎ ሰብ፣ ምሳይ ኣሎ እትብሎ ሰብ ብዝገብሮ ነገር ኢኻ ብዙሕ ትብደል፣ ሓቀይ? ስለዚ ገለ ሰባት፣ ባይ ዘ ወይ፣ ገላትያ ዝበሃል ነገር ክርዳእና ከሎ፣ ከምዚ ሓንቲ ከተማ ከይመስለና፣ ገላትያ ኣውራጃታት እዩ። ኣብ ክልተ ከማ ንምቀል፣ ሰሜናውን ደቡባውን ተባሂሉ ክፍፈል ማለት እዩ። ብዙሓት ቤተክርስትያናት ኣለዋ ኣብዚ። ሃዋርያ ጳውሎስ ምስ በርናባስ ምስ ከዱ፣ ኣብቲ ቀዳማይ ጉዕዞኦም ዝመስረትዎም ብዙሓት ቤተክርስትያናት ኣለዉ። ሎሚ ዳርጋ እቲ ዝዓበየ ምቃል ናይ ተርኪ ዝበሃል ሃገር እዩ እቲ ገላትያ ዝበሃል ዘሎ ማለት እዩ። ስለዚ ብዙሕ ከይዶም እዮም። ኣነ ክሪኦ ከለኹ፣ እቲ ማፕ ኣውፂኦ ሪኦ ነይረ፣ ኩሉ እዚ መንገዲ ሲ፣ ወይ ኣታ ኣምላኽ፣ ክንደይ ጸጋ ኣብዚሕሎም ይብል። ሓደ ግዜ ይኮነ፣ ክልተ ግዜ ይኮነ፣ ደጋጊሞም ከይዶሞ። ኣንኳይ በእግርኻስ ብኣይሮፕላን ከማን መንገዲ ክስልችዋ ኣይኮነን? ኣትላንቲክ ኦሽን ክትሳገር ከለኻ ድኽም ኣይብለኩምን? ኣነ ቃል ኣይጸበኒ። እዚኦም ግን ኣይደኸሞም፣ ኣምላኽ ባረክ። ስለዚ እዚ ኩሉ ደኺሞም፣ እዚ ኩሉ ጽዒሮም ሲ፣ ሰማያዊ መንግስቲ ወይ ከዓ ዘለኣለም፣ ሃገር ዘለኣለም እትርከብ ሲ ብጸጋ ኣምላኽ እያ ብዝብል ትምህርቲ ተማሂሮምስ መንፈስ ቅዱስ ኣብኦም ሓዲሩ ነፍሶም ኩሉ ለዊጥዎ ተንኪፎም ትምህርትን ተኣምራትን ኣብ ማእኸሎም ኮይኑ ዝረኣዩ ሰባት እዮም። በዓል ልስጥራ፣ ብዙሕ ነገር ምሽ? ግን ሕጂ ግና እንታይ መስለኩም? ሕያዎት ዝመስሉ ሰሊኾም ኣብቲ ማሕበር ኣትዮም። ኣይሓዝነኩምን? ሕጂ እንታይ ክብሎም ጀሚሮም መስለኩም? ኖ፣ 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 እዚ ዝኸድዎም ዘለኹም መንገዲ ሲ ትኽክል ኣይኮነን እሞ ካልእ መንገዲ ካ ክትውስኹ ኣለኩም ኢሎሞም። ንሱ ኸ እንታይ እዩ? ግዝረት ተዘይወሲኽኩም ሲ እንታይ ትገብሩ ኢኹም? ኣይትድሕኑን ኢኹም ዝብል ሕጊ ኣትዮም ኣሎ ማለት፣ ካልእ ሕጊ ናይ ኣይሁድ ኣትዮም ኣሎ ማለት እዩ። ሕጂ ጳውሎስ ከምዚ ዝብል ዘሎ ይመስልን ክዛረብ ከሎ። ስለዚ እንታይ ኢሉ? ንሰብ ከሐጉስ ተዝደሊ፣ ንሰብ ባህ ከብል ተዝደሊ ሲ እንታይ ኢሉ? ባርያ ክርስቶስ ኣይኮንኩን ነይረ ኢሉ። ኣምላኽ ባራ። ኣብ ምዕራፍ 6 ቁጽሪ 12 እንተሪኢኹሞ፣ እቶም ንሰብ ብስጋ ባህ ከብሉ ዝደልዩ ዘበሉ ኩላቶም ምእንቲ መስቀል ክርስቶስ ከይስጎጉ ኢሎም ጥራይ እዮም ክትግዘሩ ብግዲ ዝብልኹም ዘለዉ ኢሉ። ብፍላይ ኣብዚ ኣብ ኤርትራ ኣብቲ ናይ ተዋህዶ ቤተክርስትያን ዘገልገልና ዝነበርና ብዙሕ ክስታይ ኣሎ። ከምታ ዝመስል ኣሕሊፍና ኣለና። ኣለዉ መሲሎም ዝኣትዉ እሞ እንታይ ዝገብሩኻ? ጸገም ዝፈጥሩልካ። እግዚኣብሔር ኣምላኽ ግና ጸጋ ኣብዚሑልና ናይዚ ነገር እዚ ምልላይ ክእለት ይሃበና ኣምላኽ። ድሓር መጨረሻ ክዓጹ ከሎ እንታይ ኢሉ ጳውሎስ? ምዕራፍ 6 ቁጽሪ 17፣ ብድሕሪኣ ሓንቲ ሰላም ትብል ኣላታ እምበር፣ ንሳ እያ እታ መወዳእታ መደምደምታ ነቲ መልእክቲ። እንታይ ኢሉ? ኣነስ ኢሉ፣ ዕላመት የሱስ ኣብ ስጋ ይጸውር ኣለኹ እሞ፣ ድሕሪ ሕጂ ሓደ እኳ ላሕ ኣየብለኒ። ኣምላኽ ይባረክ። ኣሜን። ያ፣ ድሕሪ ሕጂ እንታይ ኢሉ? ብኸምዚ ንጀሚርዋ፣ ኡፍ ዝበለ መስል ንሕጂ፣ ኣብ መወዳእታ ጽሒፉ፣ ጽሒፉስ ኡፍ ዝበለ መስል። እንታይ ኣሎኒ? ዕላመት የሱስ። ዕላመት፣ እዞም ደቂ ኣስመራ ብዙሕ ዕላመት ኣይትፈልጡን ኢኹም፣ ኣከ? ነዚ ኳየር ብዛዕባ እዚ ክዛረብ ከለኹ፣ እንታይ ማለት ዕላመት ኢሎም ሓቲቶም ነይሮም። እንታይ ማለት እሞ ዳዊት ዕላመት? ማሕተም እዩ። ጽቡቕ ኣላ፣ እግዚኣብሔር ይባረክ። ኣንቢቦ ስለ ዝኾነ ኣቐዲሙ እምበር ኣስመራ ዝሕተማ ከብቲ ነበራ ነይረን ድየን? ከብቲ ከይጠፋኻ እንተ ደሊኻ እንታይ ትገብር? ሓፂን ኣሎ ዝረስን ኣርሲንካ እንታይ ትገብረን? ብኡ ተሸሽ ኣቢልካ ምልክት ትገብረለን ማለት እዩ። ናትካ ምዃነን እንተ ከብቲ ትፈልጥ። በረምበራ ስለ ዝህሉም ነገርና ነይሩ። ኣሎ ድዩ የለን? እዋ። ስለዚ ጳውሎስ እንታይ ኢሉ ኣሎ? ኣነ እንታይ ኢሉ? ባርያ ክርስቶስ እየ ኢሉ። ኣብ መወዳእታ ክዓጾ ከለኻ እንታይ ኢሉ? ዕላመት ክርስቶስ ኣለኒ እሞ እንታይ ትግበሩኒ? ላሕ ኣይተብሉኒ። ምክንያቱ ኣብ መንጎ ብዙሕ ዝጸሓፉ ነገራት ኣሎ። ኣሜን። ክርስትና ከመይ ምጣዕመት? ከምዚ እንተትኾንስ ክርስትና ከመይ ምጣዕመት? ኣይገርመኩምን? ዘሻቕለና ዘሎ፣ ሰላም ዝኸልኣና ዘሎ፣ ዕረፍቲ ዝኸልኣና ዘሎ እንታይ ይመስለኩም? ብብዙሕ ነገር ኢና ንውጠጥ፣ ብብዙሕ ነገር እዩ ዕግርግር ዝኣትወና። ዕላማኻ፣ ገዛኢኻ መን ምዃኑ እንተፈሊጥካ፣ ኬርለስ፣ ሰላም ትነብር። ስለዚ ቁጽሪ 1 ኢለ ኣለኹ ኣብዚ፣ ባርያ የሱስ ምዃን ብዓይኒ ጳውሎስ እንታይ ይመስል? ቁጽሪ 1 ሕቶ። ባርያ የሱስ ምዃን ብዓይኒ ጳውሎስ እንታይ ይመስል? ሓደ ሰብ ክርእየለይ ወይ ክቐበለኒ ኢልካ እትገብሮ ነገር የልዎን። ኣይኮነን? ከይትስሓቁ። ሓደ ሓደ ግዜ ኣነ እንታይ ሓሳብ መጸኒ ኣብዚ ክኹዕት ከለኹ ወይ ገለ ወይ ጓሓፍ ከልዕል ከለኹ ገለ መልጽ፣ እዞም ኣማን ቤተ ክርስቲያን ተዝርእዩለይሲ ዝያዳ ምፈተውኒ ነይሮም ገለ ዝብል ሓሳብ መጸኒ። ኣይጠቅምን። ኣይጠቅምን። እመኑኒ። ያ። ሎሚ ወላ፣ ኣታ ከመይ፣ ኣታ ከማኻ ዝኣምሰለ ሰብ ዝብሉኻ ሰባት ይህሉ ምሽ? ድሕር ሓደ መዓልቲ ኸኣ ንኻ እንታይ መጽእ? ንጹኻ? ምን ሓደ ሰዓት ዝብለካ መጽእ። ስለዚ ናይ ሰብ ነገር እንታይ ይኸውን? ኣይመልእን ማለት እዩ። ኩሉ ግዜ እንታይ እዩ? ከምዚ እዩ ኩሉ ግዜ ናይ ሰብ ነገር። ናይ ኣምላኽ ግን እንታይ እዩ? ፍጹም እዩ። ምስ ፈተዎ እንታይ ይገብርን እዩ? ሓሳባቱ ይቕይርን እዩ ኣምላኽ። ብነገራት፣ ብጠንቀ መንጢ ነገር ከኣ ንኻ ዝኸስስ ኣምላኽ ኣይኮነን። እዚ መጽሓፍ ቅዱስና እንተሪእኹሞ፣ you know what? ብዙሕ ጉድለት ዘለዎም ሰባት፣ ብጣዕሚ፣ ብጣዕሚ ብዙሕ ጉድለት ዘለዎም ሰባት ዝጸሓፍዎ እዮም። ኣይገርመኩምን? መን እዩ ካብዞም ነቲ ቃል ኣምላኽ ዝጸሓፉ ሲ ፐርፌክት ዝነበረ እሞ ንገሩኒ፣ መን እዩ? ፐርፌክት ቅዱስ ሚካኤል ኣይነበረን። ሰባት እዮም ጽሒፎሞ፣ ኩሎም ከ እንታይ ኣለዎም? ጌጋ ኣለዎም። ዘጋገ ሓደ ጥራሕ እዩ። እሱ መን እዩ? የሱስ ክርስቶስ እዩ። ኣሕዋተይ፣ እንታይ ሓስብ ነይረ? ብዛዕባ እዛ ቴሌፎነይ ይሓስብ ነይረ ለንቅነ እሞ፣ እዚኣ ቴሌፎነይ ሲ፣ ሶሪ፣ ርእየያስ ቅድሚ 30 ዓመት ክንድዚኣ ትኣክል ቴክኖሎጂ ንምግባር ይሓስብ ነይረ። ክንዲ ምንታይ ቦታ መድለየ ኢለ ክሓስብ ከለኹ፣ ብምሉእ እዚ ናይ ኣማላዊት ክርስትያን መሬት ኣይማእኸላን። ኣይገርመኩምን? ግን ብቕጽበት ተለዊጡስ ይገርመኒ። 1994 ሜሞሪ ክሳይ ካብ ካሊፎርኒያ ንገዝእ ነርና። እስካሲ ድራይቭ በሃል፣ I don't know፣ ኣብቶም ኤሌክትሮኒክስ ዘለኹም ሰባት ክርዳእኩም ይኽእል። ክንደይ ውዳልና ነይሩ? ብ1500 ዶላር ዋጋ ሓንቲ እንታይ ንገዝእ? ሓንቲ ሜጋ፣ ጌጋ ይበልኩም፣ ሜጋ፣ ካንኻ ሚልዮን ማለት እዩ። ቢት እዩ፣ ባየት ከ ኣይኮነን። ንገዝእ ነርና። ክንደይ ንውድእ ነርና? 1500 ንሓንቲ ሜሞሪ ክንገዝእ። ሎሚ ናታ ሚልዮን ግዜ ዕጽፊ ብክንደይ ትገዝእዎ ኣለኹም? ክንደይ ተውፅእ? ሓንቲ፣ 1 ተራባይት፣ 2 ተራባይት USB ክንደይ ተውፅእ? ንገሩኒ እስኪ። እ? 16 ቅርሺ፣ 20 ቅርሺ? ኩሉ? ሚልዮን ግዜስ ናታ ዕጽፊ ማለት እዩ፣ ኣይኮነን? ቴክኖሎጂ እንታይ ኮነ ኣሎ? እንዳተለወጠ ከይዳ ኣሎ። ኣብ ዓለም ዘሎ ኩሉ እንታይ ኮነ ኣሎ? እንዳተለወጠ ከይዳ ኣሎ። ብሩኻተይ፣ እቲ ካብ እግዚኣብሔር ዝተዋሃበ ተስፋ ኣብዚ መጽሓፍ ዝተጻሕፈ ግና ዘመን ይሓልፍ፣ ዘመን ይመጽእ፣ ኣይልወጥን። ናይ ሰብ ነገር ኩሉ ግዜ ይልወጥ። ኣይገርመኩምን? ስለዚ ብናይ ሰብ ሓሳብ ትድራይቭ ትኸውን ኣለኻ፣ እንተ ደኣ ትምራሕ ኣለኻ ኮንካ፣ ትድፋእ እንተ ደኣ ኣለኻ ኮንካ፣ ውው፣ ውው፣ ውው እናልካ ኢኻ ትነብር። ኣምላኽ ሰላም ሎሚ ሰላምኩም ይምላእ እሞ፣ ኣዒንትኹም ናብ ተሰቕለ ክርስቶስ እንዳጠመትኩም፣ ብጽሒትኩም መን ምዃኑ እንዳረኣኹም፣ ኣብ ሰማያት እተዳለወ ንዓኹም ኳ ንኻ ቤት ኢየሱስ ዘለዎ ሃገር ስለ ዘለኩም፣ ናብኡ ጥራሕ እንዳጠመትኩም ክትከዱ ይላበኩም ኣሕዋተይ። ኣብዚ ሰባት ሽመት ተሸመልና ኢሎም እንተሃቡኻ፣ እቲ ሓደ መጽእ፣ እዚ ዘይገበርካ፣ እቲ ሓደ ዝመጽእ፣ ድሓር ኣብ መወዳእታ ኣነ ኣብ ቀረባ ግዜ ሓደ ነገር ሰሚዐኒ፣ እንታይ ሰሚዐ መስለኩም? ጎይታ ንዓኻ ሰሚዐ ከይሐጎስኩስ ከይከይድ ሓደራኻ ጎይታ ይርድኣኒ ኢለ ክጽሊ ጀሚረ። እቲ ሓደ ገለ ብለካ፣ እቲ ሓደ ገለ ብለካ፣ እቲ ሓደ ገለ ብለካ፣ ኣምላኸይ። ኣመሓድረና ኢሎም ተሸሞምኻ። ተመሊሶም ሰብ ኣመሓድሩኻ። ወይ ናይ ሰብ ነገር። ግርም ብለኒ በሉት። ኣነ ግና እዚኣ ጸሎት ጸልየ ኣለኹ፣ ጽልኻ ኣለኹ። ጎይታ ርድኣኒ፣ ኣወድኣኒ። ካብዛ ቦታ እዚኣ ኣብ ሳንዱቕ ገይሮም ክሳብ ዘውፅኡንሲ ርድኣኒ ጎይታ ይብል። ምክንያቱ ነቲ ክሕጉሶ ኢለ ዋጋ ዝኸፈልኩሉ ጎይታ ክንደይ ነገር ከትርፈሉ ዝኽእል ኣብዚ ምድሪ ሲ ዋጋ የብሉን። ጓሓፍ ኢለ ወዲኤስ በቲ፣ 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 በቲ ዝመፅእ ዘረባ ሻቐሎት ይሕዘኒ ሓደ ሓደ ግዜ ይሻቐል። ኣሕዋተይ፣ ዝሻቐለኩም ሓደ ጥራሕ ይኹን። ንሱ ኸኣ ኣበርኩም ኣይኮነን ዝርኢ፣ ሓቐናኹም ይርኢ ኣምላኽ። ከምቲ ወላዲ ንህፃን ዝሪኦ ሲ ሓቐናኹም ዝርኢ ኣምላኽ እዩ። ኣጆኹም፣ ኣምላኽና እሙን እዩ፣ ኣይልወጥን ከኣ እዩ። ኩሉ ክልወጥ ይብለኩም ኣለኹ፣ ኣብዚ እተጻሓፈ ግና ኣይልወጥን እዩ። ነይረዮ ይሪኦ ኣለኹ። ወዲ 12 ዓመት ከለኹ ከንብቦ ጀሚረ። ስሳን ገለገለን ዓመት ኣንቢበ ኣለኹ ማለት እዩ። ኣይተለወጠን። ኣይተለወጠን። ኣይልወጥን እዩ። ኣብ ዓለም ዘሎ ኩሉ ግና ክልወጥ እዩ። ኣምላኽ ይባረክ። ስለዚ ጳውሎስ እንታይ ዝብል ዘሎ? ኣነ እንታይ እየ? መን እየ ኢሉ? መን እየ ኢሉ? ባርያ እንተኾንካ ኣይትሸገር። እንታይ ዘሸገረካ? ዋና ኣለካ፣ ንሱ ይተሓተት። ዋና ኣለካ፣ ዋናኻ ይተሓተት። ያ። ኣምላኽ ይባረኽ። ስለዚ፣ ሰብ ክርእየለይ ኢልካ ወይ ቅበለኒ ኢልካ ትገብሮ ነገር ኩሉ ግዜ ኣይመልእን እዩ፣ ኣሕዋተይ። ካብ የሱስ ንላዕሊ ዝጥዕም ሰብ ክመጽእ እዩ ኣብዚ ዓለም? ካብ የሱስ ንላዕሊ ዝጥዕም ሰብ ክመጽእ ይኽእል ድዩ? ልዕሊ 6,000 ዝኾኑ ሰባት ክስዕብዎ ጸኒሖም ሲ፣ ኣብ ገለ ግዜ እንታይ ኢልዎም? ስጋይ ዘይበልዕ ደመይ ዘይሰትየት ምሳይ መንግስቲ ኣይኣቱን ኢሉ ምሽ ሓቂ ተዛሪቦም? ምስ ዛረቦም እንታይ ኢሎም? ዎው ኢሎም ኩሎም። ገዲፎም 12 ንስኹም ክትኸዱ ዲኹም? ንስኻስ ኢሉ ጴጥሮስ፣ ናይ ዘለኣለም ህይወት ኣለካ እሞ፣ ካባኻ እሞ ናበይ ንኽንከይድ ንብል? ኣምላኽ ባርኮ። ግን ንሱ እውን ፍጹም ኣይነበረን። ዝገርመኩም ነገር፣ እቲ ናይ እግዚኣብሔር ነገር እዚ ዝገርመካ ምሽ? ደሓርከ፣ እዚ ኩሉ ተኣምራት፣ ዞኽ፣ ዞኽ፣ ዞኽ ዝብል ደድሕሪ ዝነበረ፣ ሆሳእና፣ ሆሳእና እንዳበለ፣ ብሻራ እንታይ ኢሎም ሽዑ? ስቐሎ፣ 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 ስቐሎ። ኣንግስቶ ነይሩስ እንደገና ሕጂ ኸ እንታይ ኮይኑ? እዚ እዩ ሰብ። እዚ ጎይታ እዚ ግና፣ ነዚ ዝሃቦ ጎይታ ግና እንታይ ኣይኮነን? ኣይልወጥን እዩ። ብዘረባ ሰብ ኣይታለል። ማጆሪቲ ንዑ ዋጋ የብሉን፣ ኣይሰርሕን እዩ ማጆሪቲ ኣብ ክርስቶስ። ኣምላኽ ይባረኽ። ስለዚ ሰብ ክርእየለይ ወይ ክቕበለኒ ኢልካ ትገብሮ ነገር የልቦን። ንምንታይ መስለኩም? ዋና ስለ ዘለካ፣ ጎይታ ስለ ዘለካ፣ እቲ ጓይታኻ፣ እቲ ወናኒኻ ንሱ ዝበሎ ጥራሕ ትገብር። ኣምላኽ ይባረኽ። እግዚኣብሔር ኣብዚ የብጽሕኩም ንኩልኹም። ካልኣይ፣ ብዛዕባ ዝኾነ ነገር ምስ ሰብ ዘሰሓሕብ ነገር የብልካን። ሓቀይ? ማለትሲ፣ ምስ ሰብ ዘሰሓሕብ ነገር የብልካን። ዋይ፣ እንታይ ገድሽካ? ምሳሌ፣ ኣብርሃም ምስ ሎጥ ሓደ ጸገም ኣጋጢሞም ኣይኮነን? ኣጋጢሞም ሓቀይ እንዴ ሮይቶም? እወ። ምስሕሓብ መጺኡ። ኣብርሃም እንታይ ኢሉ? የለን። ንምዕራብ እንተበልካ ኣነ ንምስራቕ፣ ንደቡብ እንተበልካ ኣነ ንሰሜን። ናብቲ ንስኻ መጀመርያ ምረጽ እሞ ኣነ ኸኣ ሽዑ ኣንጻር እቲ ንስኻ ትመርጾ ክኸይድ ኢልዎ። ከይዱ። እግዚኣብሔር ዝሃበካ ጥራሕ ጽቡቕ። ኣብርሃም እንተረኣየ ምድረ በዳ እያ እዛ በጺሓቶ ዘላ ቦታ፣ ሓቀይ ዶ? እቲ ኸዓ እንታይ ርእዩ? ሰዶምን ገሞራን እንታይ ርእዩ? ለምለም ሰቲ ርእዩ። ኣምላኽ ዘይብሉ ኩሉ ግዜ ካብ ምድረ በዳ ዝገደደ ቃንዛ እዩ። ኣምላኽ ዘለዎ ግና ወላ ምድረ በዳ እንተመሰለ ኣብ ውሽጥኻ ሓጎስ ዝፍልፍል ጸጋ ኣምላኽ ኣሎ። ኣብ ውሽጥኻ ዕረፍቲ ኣሎ። ኣምላኽ ይባረኽ። ዘሳግር መንገዲ ኣሎ። ጥራሕ ጽናዕ፣ ብርትዕ። ጎይታኻ መን ምዃኑ ፍለጥ። ያ። ዘታልል ነገር መሊኡ ኣሎ ኣብዚ ዓለም እዚ። ወላ ምድረ በዳ እንተመሰለ ኣምላኽ ምሳኻ እንተ ደኣ ኣሎ ኮይኑሲ ንዕኡ ዘይግዛእ ፍጥረት ወላ ሓደ የለን። ኣብርሃም ኣይከሰረን። ኦኬ? ዘባእስ የብልካን። ወላ ሓንቲ ዘባእስ የብልካን። ክርስትና ከም ዝኣምሰለ ተረዲኡና ክንነብር ብጣዕሚ፣ ብጣዕሚ ይላቦ። ብእውነት ለንቅነ ብጣዕሚ፣ I don't know፣ ጾር ቀኒኒ፣ ብጣዕሚ ጾር ነይሩኒ። ብዛዕባ ህዝበይ ብጣዕሚ ሕልፍ ዝበለ ሓደ ሓደ ግዜ ይርኢ እሞኒ ከምዚ ዓረብያ ጎቲቱ ዝኸይድ ዘሎ ሰብኣይ ብዙሕ ኣቑሑት ተጻዕነ። እሞ ኸዓ ክጎትት ከሎ፣ ንዓቐበት ገጹ ክጎትት ከሎ ኸዓ፣ እቲ መሬት ኸዓ ሸተት እንዳበሎ ክጭነቕ ከሎ ይርኢ። ኩሉ ግዜ ጎይታ ንህዝበይ ዕረፍቲ ሃብ ኢለሲ ይጽሊ ኣለኹ። ጎይታ ንህዝበይ ዕረፍቲ ሃቦ። በቃ፣ ኣዕረፈን እዚ ህዝቢ እዚ። ጎይታ ኣዕርፎ። ያ፣ ኣእዳውካ ዘርግሕ ኣቦየ። ካብ ሰማያት ኣቦይ ጸጋኻ ይፍሰስ፣ ይውሓዘልና። እቲ ዘህድእ ሰላምካ ዝህብ። ንግዚኡ ብዝጎድለካ ወይ ከዓ ብትሓልፎ ነገር ኣይትጭነቕን ኢኻ፣ ሓቀይ? መቸስ ሕጂ እውን ጳውሎስ እዩ ምሳሌ ኮነና። መቸስ ናይ ጳውሎስ ታሪክ እንተ ኣንቢብኩም ኮንኩም፣ I don't know፣ ብጣዕሚ ዝገርመኒ እዩ። ግን እንታይ ኢሉ? ካብቶም ሃብታማት ንላዕሊስ ኣነ ሃብታም እየ ይብል። ኣይገርመኩም ዶ? ወላ ሓንቲ ዝጎድለኒ የብለይን፣ ዝመልኣኒ ኢሉሲ ንገዛእ ርእሱሲ ብዛዕባ ተሽሙ ይዛረብ፣ ማለት ብዛዕባ ዘለዎ ይዛረብ። ጳውሎስ እንታይ ነይርዎ እስከ? ክንደይ በላሶ ነይርዎ? ክንደይ በላሶ ነይርዎ? ኣይትዝክሩን በላሶታት ናይ ጳውሎስ? እተን ከብቲ ኸ ክንደይ ነይረንኦ? ወላ ሓንቲ ዝነበሮ ሰብ ኣይነበረን፣ ወላ ሓንቲ። ግና ምስ እንታይ፣ ኣነስ እንታይ ኢሉ? ዕጉብ እየ። ዋይ? ባርያ ስለ ዝኾንኩ፣ ጎይታ ስለ ዘለይ፣ ንሱ ይሓልየለይ፣ ኣምላኽ ይባረኽ። ኣይጨነቐን ኢሉ። ንሰብ ፊልጲ ጽቡቕ ገይሩ ጽሒፉሎም ኣሎ። ንጢሞቴዎስ እውን ከምኡ ኢሉ ጽሒፉ ኣሎ። ግን ብዛዕባ ዝሓለፎ ኩሉ፣ ብጥሜት ዶ፣ ብዕርቃን ዶ፣ ብመከራ ዶ፣ ብመሃረምቲ ዶ፣ እንታይ እሞ፣ ብምንታይ ከ ዝሓለፈ? እዚ ኩሉ፣ ኩሉ፣ ኩሉ ነገር ወላ ሓንቲ ነገር ኣይኮነን። ቅጥቅጥ ኣቢሎም ደርብዮምኻስ፣ ሞይቱ ኢሎም ገዲፎምኻስ፣ ተሲኻስ እንደገናኻስ፣ የሱስ ክርስቶስ ጎይታ ኢልካ ክትሰብኽ ይከኣል? ኣይመስለንን። ወይ ከዓ ኣእጋርካን ኣእዳውካን ኣብ ጉንዲ ተኣሲሩ ከምዚ ኢልካስ፣ ለይቲ ኮፍ ኮፍ ኣብ ዘይትብለሉ ግዜ ሲ፣ ክተመስግን ትጅምር፣ ትጽሊ ትጅምር፣ ኣምላኽ ይባረኽ። ምክንያቱ ጎይትኡ መን ምዃኑ ስለ ዝፈልጥ እንታይ ይገብር መስለኩም? ናብኡ ጥራሕ ይጥምት። በቲ ኣብ ምድሪ ዘጋጠሞ ነገር ዘይኮነስ፣ በቲ ኣብ ሰማያት ኮይኑ ዝጥምቶ ዘሎ ጎይታ ንዕኡ እንታይ ይገብር? ይጥምት። ስለዚ እቲ ናይ ምድሪ ነገር እንታይ ኣይኮነን? ወላ ሓንቲ ኣይኮነን። ስለዚ እቲ ዘጨንቐካ ነገር፣ ዘጨንቐካ ነገር እንታይ እዩ? ገና ዝጎደለ ነገር ኣሎ። ኣበይ? ኣብቲ ሃገራዊ፣ ኣብታ ሰማያዊ ሃገር ኣእምሮኻ፣ ልብኻ፣ ነፍስኻ እንታይ ይኾን ኣሎ? ኣይኣትወን ኣሎ። ኣሕዋተይ፣ ሎሚ እሱ እየ ዝዕድመኩም። ኩሉ ክሓልፍ እዩ። ኩሉ ክሓልፍ እዩ። ዘይሓልፍ ወላ ሓንቲ ነገር የለን። ኣነ ብእውነት ሓደ ሓደ ግዜ ብዛዕባ ገለ ገለ ኣሕዋት ክሓስብ፣ ቤተሰብ ክሓስብ ከለኹ፣ ጎይታይ ይብል በቃ። ውሱን ኮይኑ ተዓቕምና፣ ግን ብኡ ክሓልፉ ጎይታ መሪፅዎም ሲ ብኡ ይሓልፉ። What do we do? Can we do anything? ያ። ወዲ ጓለይ ኣሎ እሞ፣ ብኡስ ሓደ ሓደ ግዜ ብኽይ ኣብለሉ መፀኒ እሞ፣ ወላ ይበኽይ ኣሎ። ክዛረብ እንዲ ደሊ እሞ፣ ግና ክዛረብ ኣይክእልን እዩ። እ? ኣይክእልን እዩ። ያ። ያ። ሽንቲ ቤት ክኸይድ ደልዩ ሲ፣ ይተናኽፈኒ ከም እንዳበለ። ደሓር ኣነ ኸ ኣይተረድኣንን። ኤኒወይ እንታይ መስለኩም? ብኸምዚ እያ ትሓልፍ ዘላ እዛ ምድሪ እዚኣ። ጎይታ ኢየሱስ ክርስቶስ ግን ሓደ መዓልቲ ጸጥ ከብላ፣ ሰላማ ኸዓ ከዝሕ እዩ። ኣምላኽ ይባረኽ። ያ ሕሙም ከማን ኣይክህልውን እዩ ኣብታ መንግስቲ እቲኣ። እንታይ ካልእ ካብ ኩሉ ነገር እንታይ ቅድም መስለኩም? የሱስ እንተ ደኣ ኮይኑ ገዛኢኻ፣ ካብ ኩሉ ነገር እንታይ ቅድም? ትእዛዝ ጎይታ ቅድም። ምሳሌ ናይ ኣብርሃም መስዋዕቲ ንረኣዩ ኣይኮነን? ከመይ ነይሩ መስዋዕቲ ናይ ኣብርሃም? ቀላል ድያ? ቀላል ድያ? ኣይኮነትን። ቀላል እያ ትብሉ እንተ ደኣ ኮንኩም፣ ኣብኣ ትጽንሓኩም። ኣነ ግን ብጣዕሚ ከባድ እያ። እንድዒ እንታይ ምገበርኩ ኢለስ ብጣዕሚ ጨንቀኒ ሓደ ሓደ ግዜ። እቲ ወዲ ተስፋሲ እንታይ ግበሮ ኢልዎ? ሰዋለ ኢልዎ። ሕጂ ኣብርሃም ካብ ቀዳማይ ጌጉ ተማሂሩ እዩ። ንሳራ ዕድል ኣይሃበ። መቸስ ነንስኹም ከማኸርኩም እንዲ ሓቀ ኢሎም ዘሎ። ትማሊ እውን ሓደ ሕቶ እንተዝነበረ ሕቶ ነይሩ። ሕጉስ ሰበይቲ ሲ እንታይ ዝተባሃለ? ሕጉስ ሓዳር ድዩ ተባሂሉ ነይሩ? ኣይትሰርሕን እያ ኢሉ ግና፣ ክሳይ ገይርዋ። ኣይትሰርሕን እያ ኢልዋ። ኣምላኽ ዘይሐጎሶ ሰብ ወላ ዝገበርካ እንተገበርካ ኣይትሐጉሶን ኢኻ። ፍሉጥ እዩ። ኤኒወይ ግን ሕጂ እንዳ ሳራ በሰሉ ኣይኣተወን፣ ንኻልኡ ነገረን። ሕጂ መን ይዛሪቦ? መን ይዛሪቦ? እግዚኣብሔር። ስለዚ ኣይግድሽ፣ ካልእ ኩሉ፣ ዓለም ኩሉ ኣይግድሽን እዩ። ዘገድሽ መን እዩ ሕጂ? ስለዚ ባርያ ክርስቶስ ዝኾነ፣ ባርያ ኣምላኽ ዝኾነ ሰብ እዚ ባህሪ እዩ። ኣምላኽ ባረኸ። የማን ኣይብል፣ ጸጋም ኣይብል። ንቅድሚኡ ጥራሕ ይጥምት። ናበይ? ናብቲ ደስቲኒ ናቱ፣ ናብቲ ተላእኹ እዩ ዝኸይድ። ኣምላኽ ባረኸ። ቀላል ኣይኮነትን ንኣብርሃም ዘጋጠመቶ ፈተና። ግን ንሳራ እንተዘማኸርከ ጉድ ኮነ፣ ኣውያት ኮነ፣ ዓለም ተናወፀት። እሳ እውን ደሓን ንብላ። ነቶም ሒዝዎም ዝኸድ ኣሻኽሩ ነጊሩ እንተዝኾንከ፣ ዋ፣ ኣታ፣ እዚ ሰብኣይ እንዳረኣናዮ ሲ፣ እሰሮ፣ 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 እሰሮ ኢልካስ ግጥም ኣቢሎም ኣሰሮሙ፣ ንዓና ዳ ንዓድኻ ኢሎም መለሱ ማለት እዩ። እቲ እግዚኣብሔር ኣባኻ ሓዲሩ ዘዛረበካ ነገር ኩሉ እሙን እዩ፣ ብኡ ተመላለስ። ንሱ ኸ ይግዛእካ። የማን ኣይትበል፣ ጸጋም ኣይትበል። በቲ እትሪኦ ንሱ ዘርኣየካ። ኣብዚኣ ግና ክዛረብ። እግዚኣብሔር ከይበሎም ዝዛረቡ ነቢያት ኣለዉ ኣብ ዘመን እዚ። We have to be careful. በዓሎም ብገዛእ ኢዶም ነቢያት ዝኾኑ፣ በዓሎም ብኢዶም ሓዋርያት ዝኾኑ ሰባት ኣለዉ። I'm sorry. I have to be serious about it. ንሳቶም ስለ ዝበሉ ኸዓ መድሃኒካ ግደፍ ኢሉካ ኣምላኽ ኢሎሞምሲ ደቂሶም ዘይተስኡ ብዙሓት ኣለዉ። ኣነ ዝፈልጦም ፐርሰናሊ ኣብዚ እኳ ዝቐበርናዮም ኣለዉ ክንደይ። ጎይታ ዛሪቡ እንድዩ። ጎይታ እንተዛሪቡ እቲ ናይ ጎይታ ኣብ ዝኸድካ ጌርካ ሓቂ እዩ። እሞ ሓኪም ዘይርእየኩም እንታይ ኣሎ ተልካዮም? ኖ፣ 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 ጎይታ ዛሪቡ ንስኻ ኣይታምን ኢኻ ንኣምላኽ ኢሉኻ። እዚኣ እንታይ እያ? እዚኣ እንታይ እያ? ሂፕኖሲስ ድዮም ዝብልዎ ኣብዚ ዓዲ እዞም ሳይኮሎጂስት? ያ። ሂፕኖሲስ ትግርኛ እንታይ ከም ምዃኑ ይፈልጦ እየ። ንኣእምሮኻ ክስታይ ምኳኑ። You have to be careful. ያ። ምኽሪ ፈታዊኻ ኢኻ ኩሉ ግዜ እንታይ ገብረካ? ዘጥፋእካ ብዙሕ ግዜ። We have to be careful. ኦኬ? ኣይትስምዑ ምኽሪ ሰብ ማለት ኣይኮንኩም፣ እሱ ናባኹም ሓድጎ። ግን we have to be careful. ስለዚ ጎይታ እንተ ደኣ ኢሉካ፣ that's it። ጥራሕ ርግጸኛ ኩን ካብ ኣምላኽ ምዃኑ። ኣብርሃም ወድኻ ሰውኣለይሲ ካብ ኣምላኽ ምዃኑስ ኣብርሃም ከረጋግጽ ኣሎ። ምስ ኣረጋገጸ ግና ነቲ ምንጋር የድልዮ፣ ነቲ ምንጋር የድልዮ። ስቕ ኢሉ እቲ ንዑ ዝኸውን መስዋዕቲ ዘዳሉ በዓሉ ኣለዎ። ንኽድ ዳ ወደይ። That's it. Done. ንሰብ ክትሕጉስ ኢልካ ምንባር ከ እንታይ ይመስል ዝብል ሕቶ ኣሎ። ቁጽሪ 1፣ ካብቲ ኣምላኽ ዝመደብልካ ተልእኾ ክትተርፍ ኢኻ ግድን። ከምዛ ሕጂ ክብላ ዝጸንሓኩ ሓቀይ። ካብቲ ኣምላኽ ሲ እንታይ ዝበለካ ግበሮ ዝበለካ ነገር ክትተርፍ ኢኻ። ጳውሎስ ከንብቦ እየ፣ ኣብ ግብሪ ሃዋርያት ምዕራፍ 20 ዘሎ ከንብቦ እየ። ምዕራፍ 20 ካብ 22 ክሳብ 24 ትፈልጦ ኢኹም፣ ብዙሕ ግዜ እውን ተዛሪበ ኣለኹ ኣነ። ግን ኩሉ ግዜ ሓድሽ ኢና፣ ኣምላኽ ባራ። ካብ ኤፌሶን ሕጂ ንየሩሳሌም ዝኸይድ ዘሎ ኣብ ኤፌሶን በፂሑ ኣሎ። ድሓር እንታይ ኢሎም ነቶም ሰብ ኤፌሶን? ሕጂ ግና እነሆ ኣነ ብመንፈስ ተኣሲረ ናብ የሩሳሌም እኸይድ ኣለኹ፣ ብዘይታ መንፈስ ቅዱስ ማእሰርትን ጸበባን ክጸንሓካ እየ እናበለ ኣብ ከከተምኡ ዝምስክረለይ ዘሎ እንተዘይኮይኑስ ኣብ የሩሳሌም እንታይ ከም ዝረኽበኒ ኣይፈልጥን እየ። ጉያይን ብጎይታ የሱስ ተቐበልኳ መልእኽተይን ክፍጽም ወንጌል ጸጋ ኣምላኽ እናመስክርኩ ህይወተይን ብኣይሲ ከም ክብርቲ ገይረ ኣይርእያን እየ ኢሉ ኸዓ ተዛሪቦም። ጉያይን እንታይ ኢሉ? ህይወተይንሲ፣ ህይወተይሲ ነቲ ጉያይ እንታይ ትገብርና? ኣይትገልጾን እያ ዘሎ። እንታይ ዝብሎ ዘሎ? መን እዩ ኣሲሩ ዝወስዶ ዘሎ ንየሩሳሌም? መን እዩ ኣሲሩ ዝወስዶ ዘሎ? ከም ዘንበብናዮ። ሄሎ? ኣጆኹም ኣበሉ ዝበሃል ሰብ የለን ኣብዚ። መንፈስ ቅዱስ ኣሲሩ ይወስዶ ኣሎ። ሓቀ? ዘገርም ነገር እዩ። መንፈስ ቅዱስ ኣሲሩ ይወስደካ መከራ ንክትረክብ? ከምኣ እዩ ዘሎ። ድማ ኸዓ መንፈስ ቅዱስ ኣሲሩ ይኸይድ ከም ዘሎ ኣብ ፈቐዱ ቦታ፣ ኣብ ዝኣተወ ቦታ ኩሉ እንታይ ኣሎ? መከራ ክረኽበካ እዩ። መን እዩ ከምኡ ዝዛረብካ? መንፈስ ቅዱስ እዩ። ከምዚ ትኸውን ኢኻ፣ ከምዚ ትኸውን ኢኻ እንዳበለ ይዛረቦ ኣሎ። ግን ንሱ ኸ እንታይ ኢሉ? ማተር ኣይገብርን እዩ ኢሉ። ኣነ ማተር ዝገብር? ኣነ ማተር ዝገብር? እግዚኣብሔር ዝበሎ ኣምላኽ ባረኽ። ኣንታ ከምልኩም ዘምሩለይ እባ። እግዚኣብሔር ዝበሎ እዩ ማተር ዝገብር። እቲ ብቅድሜኻ ዘሎ ሰባት ዝብሉኻ ወይ መንፈስ ቅዱስ በዓል ዝብለካ ንስኻ እውን ትሪኦ ዘለኻ ዘይኮነሲ ማተር ዝገብር መን እዩ? እቲ እግዚኣብሔር ዝበሎ እዩ። ስለዚ ወላ ሓንቲ ኣገዳሲ ኣይኮነን። ንኢየሩሳሌም ምዃንሲ ግድን እዩ። ብድሕሪያ ዘላ ጥቕስካ ምበልኩ ማለት ካልእ። ሕጂ ቄሳራ በፂሑ። ቄሳራ ንኢየሩሳሌም እንታይ ቀረባ እያ ምሽ? ካርታ ትፈልጦ ኢኹም። ሆፕፉሊ መብዝሕትኩም ትፈልጦ ኢኹም። ሕጂ ቄሳራ በፂሑ ኣሎ። ዓዲ ፊልጶስ እዩ እዚ። ፊልጶስ ወንጌላዊ ኣብ ገዝኡ እዩ ክኣቱ፣ ኣብ ገዝኡ ኣትዩ ኣሎ። ድሓር፣ ኣጋቦ ዝበሃል ሰብኣይ መፂኡ፣ ነቢይ እዩ፣ ተነቢዩ። ዋና ቅናት እዚኣ እንታይ ክኸውን እዩ? ኣብ ኢየሩሳሌም ምስ ከደ ማእሰርቲ ከጋጥሞ እዩ። ምስኡ እውን መከራ ከም ዘጋጥሞ ዛሩ ማለት እዩ። ድሓር ኢሉ ሉቃስ እንታይ ኢሉ ሽዑ? እዚ ምስ ሰምዓና ንሕናን እቶም ደቂ ዓድን ናብ ኢየሩሳሌም ከይድዩ ንጳውሎስ ለመናዮ። ሽዑ ጳውሎስ ኣቱም እትበኽዩን ልበይ ትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና ኢየሱስ ኣብ ኢየሩሳሌም ንምሟት ድማ እምበር ንማእሰርቲ ጥራይ እኳ ኣይኮንኩ ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ኸዓ ይብል ፍቃድ ጎይታ ይኹን ኢልና ሃድኣና። ሱልካ ልማኖ ድዩ እዚ? ሱልካ ልማኖ እዩ ነይሩ እዚ? እዚ ልማኖ እዚ በጃኻ ኣይትኸድ፣ ኣይትኸድ፣ በጃኻ፣ በጃኻ፣ ከምኡ ድዩ ነይሩ? ከመይ ዓይነት ነይሩ? እናነብዑ ይብላሉ፣ ምሽ? ከባድ እያ። መገላገልትኻ፣ መጓያይትኻ፣ ምሳኻ መከራ ዝረኽቡ ሰባት እናበኸ ክልምኑኻ ከለዉ ኖ ምባል ብጣዕሚ ከቢድ እዩ። ያ። እታ ዝኸበደት ቃል ንወዲ ሰብ እንታይ እያ? ኖ ምባል እያ። ኣይገርመኩምን? ኖ። በዚ ተበልካ፣ በዚ ተበልካ፣ በዚ ተበልካ ሲ ጨካን ዘይኮንካ፣ ነዞም ደቅና ክሳይ ኣሎ ቆልዑት፣ ታሽ ሙቪ ርእየ ነይረ ቀዳማይ። ብጣዕሚ እየ ዝፈትዎ እቲ ናታቶም ሙቪ፣ ካርቱን። ታንክስ ጊቪንግ ኮይኑ ሲ እንታይ ኢሉ ድቡል ሓደ ገዛኹም ክመጽእ እየ እሞ ምሳሕ ገዛኹም ኢና ይብሎ። ሕጂ ባዕሉ ንገዛእ ርእሱ ይዕድም ኣሎ እቲ ሓደ። ሕጂ ንሱ ከዓ ካልእ መደብ ኣለዎ፣ ኣብ ካልእ ቦታ ክኸይድ መደብ ኣለዎ። እቲ ሓደ እቲ ሚስተር ብራውን ድዩ ዝበሃል? ብራውን ዝበሃል መስለኒ። መደብ ኣለዎ ክኸይድ። ዓባዩ ጸዊዓቶ ኣብ ምሳይ ምሳሕ ክምሳሕ መዓልቲ። ሕጂ ኖ ክብሎ ይከኣለን። ጽንሕ ኢሉ ከዓ እንደገና እንታይ በል፣ "ኦ፣ ክስቶኻ ክትመጽእ እያ ምሳና" ኻ ይብሎ። እሱ ይጨንቆ፣ ጭንቆ ብሎ በቃ። ጽንሕ ኢሉ ኻ፣ "ኦ፣ ክስቶኻ ክትመጽእ እያ" ብሎ። ድሓር ሓብቱ እያ መስለኒ መጽያ እንታይ ትብሎ? "ኖ ዘይትብሎ" ኢላቶ። "ከመይ ገይረ እሞ ኖ ዝብሎ?" ኢላ። "ከመይ ገይረ እሞ ኖ ዝብሎ?" ዋይ፣ እዚኣስ ከባድ እያ ኢለ ሽዑ። ኖ ምባል ከይተምሃርካ ህዝቢ ኣምላኽ ኣይትፍወስን ኢኻ። ብዙሓት ክኢላታት ዘረባ፣ ብዙሓት መስተውዓልቲ ዝመስሉ ብዙሓት ኣለዉ ከስድዑኻ ዝኽእሉ። ኬርፉል። ጳውሎስ ግና ገድሾ ድዩ? ኣቱም እትበኽዩን ልበይካ እንታይ ትገብሩን? እትሰብሩን። ምቁራጽ ወሳኒ ነገር እዩ። ምክንያቱ እቲ ናይ ሰብ ዘበለ እንታይ እዩ? ካብቲ እግዚኣብሔር ንዓኻ ዘዳለወልካ በረኸት ተገብረካዮ ከትርፍካ እዩ። ንሰብ ኢልካ ምንባር ካልእ ዓይኒ ሰብ እናረኣኻ ክትነብር እዩ ዝገብረካ። ነዚ ምሳሌ ዝኾንና ዝሓለፈ ሰሙን ይመስለኒ ሓውና ዮሴፍ ከማን ጠቒስዎ ነይሩ። ኩሉ ግዜ ንሰምዖ እዩ። መን እዩ እዚ ምሳሌ ዝኾነና ሓደ መጽሓፍ ቅዱስ መን እዩ? ሳኦል ዝበሃል፣ ንጉስ ሳኦል ዝበሃል፣ ኣከይ? ሳሙኤል መጺኡ ሲ፣ "ዋ፣ ንምንታይ ደኣ?" ኢልዎስ፣ "እቲ ህዝቢ ክገድፈኒ እንዲ" ኢሉ፣ ኣከይ? እዎ። ዋ፣ ክትከብድ እያ። ኣከይ ዶ? ግን ሓደ ነገር ሰብሲ፣ I think፣ ወይ ስልጣን የስክር ድዩ? የስክር ይመስለኒ። ስልጣን የስክር ድዩ? ብኢየሱስ ክርስቶስ ስም ይቆረጸልኩም እንተ ደኣ ከምኡ ሕማም ኣለኩም ኮይኑ። ያ፣ ስልጣን ባርነት እዩ፣ ነግረኩም ኣለኹ ኣነ። እንተ ደኣ ኣስተውዒልናዮ። መርገጺ ክትከውን እዩ ተዋሂቡካ። መርገጺ ክረግጹኻ ሰባት። ናይ ክርስትና እየ ዛረብ ዘለኹ። እቲ ናይ ዓለም ምስ በትሩ ስለ ዝኾነ ድላዮም ግበሩ። እቲ ናይ ክርስትና ግና ስልጣን ዝወሃበካ እንተ ኣሎ ኮይኑ ስልጣን እኳ ኣይኮነን፣ ተገዝኣና ባርያ ኩነና እያ እታ ዕላማ። ኣነስ እያ ትርዳእኒ። ንኻልኦት ከመይ ከም ዝርዳእኩም ኣይፈልጥን እየ። እዚ ሰብኣይ እዚ ሕሰቡ፣ ኣስተውዕሉ። መን እዩ ናብ መንግስቲ ምጽእዎ እሞ? ንጉስ ገበሩ ዝገበሮ መን እዩ? እግዚኣብሔር። ብመን ገይሩ? ንመን ተጠቒሙ? ሕጂ እንታይ ክምልስ ከሎ እንታይ ኢልዎ ንሳሙኤል? ደንጒኻሲ እንታይ ኢልዎ? እቲ ህዝብኻ ገዲፉኒ ክኸይድ ስለ ዝኾነ፣ መንታ ንህዝቢ ናይነይ ይዓቢ? እቲ ቃል ሳሙኤል ዶ ይዓብስ ወይ እቲ ናይ ህዝቢ ጉዳይ ይዓቢ? ብሮ፣ በይንኻ ትተርፈሉ ሰዓት ክመጽእ እዩ። በይንኻ፣ በይንኻ፣ በይንኻ። ተሪፍና እኮ ኣለና ኣብዚ። ኣብዚ ቤተክርስትያን በይነይ ተሪፈ ኣለኹ ኣነ፣ ይዝከረኒ እዩ። ኣብ ናይ እዚ ግዜ ግና ኣምላኽ ባረኽ፣ ንስኻ መን ከም ተዛረበ ጥራሕ ኣስተውዕል። እቲ ዝረኣኻዮ ረኣይ። እቲ እግዚኣብሔር ዝነገረካ ነገር ኩሉ። ኣነ ንዑ ይጥምት። ኣይገርመኩምን እዚ ሰብ ክንዲ ምንታይ ዓሻ እዩ? ኩሉ ምስ ረኸብካ፣ ምስ መልኣልካ፣ ብጣዕሚ ኢኻ ትጋገይ። ኣሕዋተይ፣ እግዚኣብሔር ይርድኣና፣ ካብዚ የውጻእና። ያ። ባዕሉ ብኢድ ሳሙኤል ተቐቢኡ ንጉስ ኮይኑ፣ ህዝብኻ ተቐቢልዎ ክንሱ፣ ሳሙኤል እንታይ ኢልዎ? "ክመጽእ እየ" ኢልዎ። እዚ ኸ እንታይ ኢሉ? "ደንጒኻ" ኢልዎ። ሳሙኤል ናይ እግዚኣብሔር ሰብ ምዃኑ እንተ ደኣ ተረዲእዎ፣ ወላ ኣየምጻ ክገብራ ግና ኣይነበሮን። ስለዚ ቲፎዝያ ክተበዝሕ ክትደሊ ከለኻ፣ ኣሕዋተይ፣ ወለቕለቕ ኢኻ ትብል። ኣምላኽ ርዳእኻ። ኣየዋጽእን እዩ። ነግረኩም፣ ኣየዋጽኣካን እዩ። ካልእ ዝዓመረ ምስ ረኸበካ ናብኡ ክኸይድ እዩ። ኣቀባጢርካ ንሰብ ኣይተሓዝን እዩ። ኣምላኽ እንተረዲኡካ ግና፣ እሞ እንተሞጊሱካ ግና፣ ባዕሉ እንዲሰርሕ ኣምላኽ። ንስርሑ መን ይጣበቀሉ? መን ከ? ኣብኡ ንገድፎ። ካልእ ኣብ ክትወፀሉ ዘይትኽእል ተጣዒስካ ኣብ ክትምልሰሉ ኣብ ዘይትኽእል ፈተና የእትወካ እዩ ሰብ። ሓቀይ? ተጣዒስካ ክትምልሰሉ ኣብ ዘይትኽእል። I'm sure ነፍሲ ወከፍኩም ኣብዚ ከምኡ በሰላ ኣለኩም ክኸውን እዩ። ኣነ ኣለኒ ብዙሕ። ያ። ኣብርሃም ዘረባ ሳራ ምስ ሰምዐ እንታይ ኮይኑ፣ እንታይ ገይሩ? ንኣጋር ወሲዱ ኣይኮነ፣ ኣብ ኣጋር መሸስ ጁሲ ኣይኮነን። ቤን ተረኽቦ ኸውን ምናልባት ግዜኡ። ኣብርሃም ተሓጒሱ ዶ? ያ። ሳራ ኸ ደጊፋቶ ዶ? በይኑ ዶ ኮይኑ? ዘላቶ ዕድል ናብ እግዚኣብሔር ምምላስ ጥራሕ እዩ። ትጉሽተተ ድዩ ዝበሃል? ጎብጣ ትፃወትኩም እንተለኹም፣ I don't know። ትጉሽተተ ኢልካ እያ ትምለስ እዚኣ፣ ወላ ሓንቲ ካልእ የብላን። ስለዚ ኣብርሃም ሪኹም ክወፀሉ ዘይክእል መፈንጠራ ኣትዮ። ንመን ከሐጉስ? ነታ ዝፈትዋ ሰበይቱ። ካብኣ ንላዕሊ ፈታዊ ኣይነበረን ኣብቲ ግዜ እቲ፣ ብጀካ ኣምላኽ ማለት እዩ። ግን ንመን ይዓቢ? ናይ ኣምላኽ ይዓቢ። ሪኹም ኣብርሃም ብዝገበሮ ጌጋ ሎሚ ዓለም ኣብ ህውከት ኣላ። መዓልቲ መዓልቲ ውግእ ጥራሕ ምሰሚዑ ኣይኮነን ማእኸላይ ምብራቕ? ደቂ መን እዮም ዝዋግኡ ዘለዉ? ዓለም ኣብ ክልተ ትመቕል ኣላ። ኣብ መንጎ ምስልምናን ክርስትናን ኣይሁድነትን ኣይኮነን? ክልቲኦም እንታይ ይብሉ? ደቂ ኣብርሃም ኢና እዮም ዝብሉ ኣይኮነን እንዴ? እቲኦም ደቂ እስማኤል ኢና ይብሉ፣ እቲኦም ካን ከዓ ደቂ ይስሐቅ ኢና ይብሉ። ንኣብርሃም ዝበፅሕዎ ብይስሐቅ ገይሮም እዮም እቶም ኣመንቲ ወይ ክርስትያናትን ኣይሁድን። ኣስላም ካን ከዓ ንኣብርሃም ዝበፅሕዎ ብመን ገይሮም እዮም? ኣብ መንጎም ግና ሰላም ትበሃል የላን። ኣላ ድያ ሰላም? ኣስላማይ ዲኻ? ኣለካ፣ ሰላም ማለት ሲ፣ ሰላም ገለመለ የላን እኮ። ኣስላማይ ዲኻ? መፅእ ሓንቲ። ምናልባት ንስኻ ክርስትያን ዲኻ? ትብሉ ትኸውን። ሽዑ ኣጠማምታኻ ኩሉ ይልወጥ። ሰብ ምዃኑ እውን ትርስዕ። መን ዘምፅኦ ጣጣ እዩ እዚ? መን ይምፅእዎ? መን ኣምፅእዎ እዚ? ኣብርሃም። ንመን ሰሚዑ? መን እያ ሳራ? ፈታዊቱ። ቆንጆ ሰበይቲ ከምኣ ዝመስል የለን ተባሂሉ መፅሓፍ ቅዱስ። ኦኬ? ስለዚ ኣይንጋገ ማለት እየ። ንሰብን ንኣምላኽን ክትሕጉስ ኢልካ ምንባር ይከኣል ዶ ዝብል ሕቶ ኣሎ። ንሰብን ንኣምላኽን ክልቲኡ ክትሕጉስ ትኽእል ኢኻ? ኣይከኣልን እዩ። ኣታ ግደፉ። ኣይከኣልን ኢልኩም? ኦ፣ ሕራይ በሉ። እሞ ኣነ ከም ምሳኹም ክኣቱ፣ ወዲ ማሕበርኩም ክኸውን። ኣይከኣልን። ኣብ መጽሓፍ ቅዱስና ኣብ ወንጌል ዮሃንስ ምዕራፍ 12 እንተ ደኣ ኣንቢብና፣ ቁጽሪ 43 ከምዚ ዝብል ኣሎ። ምስናይ እዚ ግና ይብል ዮሃንስ፣ ብዙሓት ካብ መኳንንቲ ብኡ ኣመኑ። ግናኸ ካብ ናይ ኣምላኽ ክብርስ ኢሉ፣ ናይ ሰብ ክብሪ ኣብሊጾም ስለ ዝፈተዉ፣ ካብ ቤት ጸሎት ምንቲ ከይሰጎም ብሰሪ ፈሪሳውያን ኣየግሃድዎን። ኣይገርምን? በዚ ንመን ፈትዮም? ንኣምላኽ ንክርስቶስ ተቐበልዎ ደልዮም። በዚ ኸኣ መን ኣፍሪሕዎም? ሰባት ኣፍሪሕዎም። በዚ ንኣምላኽ ክሕጉሱ ደልዮም። በዚ ኸኣ ንሰባት ክሕጉሱ ደልዮም። ጎይታ ኸኣ እንታይ ኢሉ ኣሎ? ኣይ ካብዚ፣ ኣይ ካብዚ ብምዃንካስ ኣነ ኸኣ እንታይ ገብረ ኣሎ? ኣቕጽፍለካ ኢሉ። ስለዚ ክልተ ምረጽ ዝበሃል ነገር የለን ኣብዚኣ። ሓደ ምረጽ ኢኻ ትጽጉም ኢኻ። እመኑኒ፣ ናይ ክርስቶስ ስለ ዝኾንኩም ብዙሓት ፈተንቲ በብዓይነቶም ኣብዚ መድረኽ ክዛረበሉ ዘይክእል ብዙሕ ምሳሌ ክዛረብ ምኽኣልኩ ነይረ፣ ግን ዘጋጠመኒ ህይወተይ ማለት እዩ። ናይ ኢየሱስ ምዃንካ ምስ ፈለጡ ሰባት ቅርባኻ ከማን ኣይደልዮም፣ ክገርመኩም እዩ። ያ። ኣብ ስራሕ ዓለም ገለ ትሪእዎ፣ ብዙሕ ግዜ ምግባር ኣይኮነን። ኣብ ዝኾነ ቦታ፣ anyway። ስለዚ እዞም ፈሪሳውያን ሲ ዘገርም እዩ። ተረዲእዎም ኣሎ መስል በዚ ናይ ክርስቶስ ነገር። በዚ ግና ሓኒቑ ሒዝዎም ዘሎ እንታይ እዩ? እቶም ህዝቢ እንታይ ከይገብሮም? ካብ ቤት ጸሎቶም ከየውፅዎም። ክርስትና መሪጽካ ተጓዓዝያ። ክልተ ልቢ ሒዝካ ትኸዳ መንገዲ ኣይኮነትን። ኣብዚ ከማን ብዙሕ ግዜ ሰምዕ፣ ቤተ ክርስቲያንኩም ብጣዕሚ ይፈትውዎ እዮም፣ ኣተዓባብያ ደቅኩም ፈትውዎ። ወር ሓንቲ መዓልቲ ሓንቲ እንታይ እያ ዝበለትና? ንስኻትኩም እኮ መላእክቲ ኢኹም ኢላትና። እግዚኦ መሓረና ክርስቶስ ኢለ ሽዑ ኣነ መኪና ጸጊዕና ኣላሲ፣ መኪና ጸጊዕናስ ኣብኡ ኮጦ ኢና ንዕልል ነርና። ውይ መኪና ኸ ኢልናያስ ኢለ ኣነ። እንታይ ኣሎ ንስኻትኩም ዳ መላእክቲ እንቋዕ ተጸጋዕኹማ ኢላትና። ይግበረልና ኣምላኽ ኢለ ሽዑ። ከምዚ እንዳሓሰቡኻ ግና ኣባኻ ቀርቡ፣ ኣብዚኣ ክኣትዉ ግና ኣይደልዩን እዮም። ወላ ቤተሰብካ ክሰጉኻ ከሎ፣ መከራ ክብልዑኻ ከሎ፣ ክሰክር ኣይረኣዩኻ፣ ክሰርቕ ኣይረኣዩኻ፣ ነገር ከተቃባበል፣ ከምዚ ክተብል ኣይረኣዩኻ። በቲ ገለ እኮ ፈትውኻ እዮም። ሓወይ፣ ሃብታም እዩ ኢለኩም ኣለኹ፣ ብጣዕሚ ሃብታም እንድዩ። ኣብ ገንዘብ ክመጽእ ከሎ ንመን ይመስለኩም ይኣምን? ኣብ ገንዘብ ክመጽእ ከሎ፣ ኣይ። ወላ ሓደ ካብ ቤተሰቡ፣ ወላ ሓደ ሰብ። ግርም ይብለና ኣነ። በቲ ሓደ ወገን ከ ንመን ንጸሊ እንተበልኩምኻ? ንመን ንጸሊ እንተበልኩምኻ? ንዓይ። ጽቡቕ ነገር ግን ኣይጽልየሉ ኢና፣ ኣብ ሓባር ጎይታ ተቐቢሉ ኸይዱ። ያ። ኣይመስልን እዩ፣ ዘይመስል። ግን ሓደ ሓደ ግዜ ኣብቲ ዘይመስል ነገር እንዲ እግዚኣብሔር ዝመስል ዝገብር፣ ኣታ ዘምሩ ለይኩም ኢልኩም። ኣብቲ ዘይመስል፣ ኣይከውን ዝተባሃለ ነገርስ ይገብር እግዚኣብሔር። በፍጹም እኮ፣ ግን ኣምላኽ መንፈስ ቅዱስ ስለ ዘምጻለይ ግና፣ ስቕ ኢለ ካብ ውሽጢ ብጋዕዲ ጽልየሉ ነይረ። ሓውና ግርማይ ካብዚ ኸይዱ መስኪሩሉ ብንብዓት ተቐቢሉ ኢሉኒ። ክመውት ከሎ ኸዓ ንሃ ብመዝሙር እንዳተዘመሩ እንዳጸለየሉ ሞይቱ ኢሎምኒ። ያ፣ ገርመካ እዩ። እግዚኣብሔር እሙን እዩ ኣሕዋተይ። እቲ ገብሮ ኩሉ ሰባት ክርእዩልካ ኢኻ እትደክም። ጎይታ ግና እንታይ ኢሉ? እቲ የማንካ ዝገብሮ ጸጋምካ ይርኣዮ። ደሓን ኣብዚ ክንቆርጾ ኢና መስለኒ። ኣሎ ካልእ ዝቕጽል። ኣብዚ ይኣኽለና፣ ምክንያቱ እታ ሰዓት ከይዳ። ኣታ ይስረቕ ትብል ዝሰርዖ ዶ ዝብል ጽሑፍ ኣሎ እሞ። ስለዚ፣ ሰዓት ከይዳ። ኣምላኽ ይባረኽ። እንታይ ሒዝኩም ከም ዘለኹም ብዙሕ እኳ እንተይፈለጥኩ፣ ኣምላኽ ሰማይ ልብኹም የዕርፍዎ ብል። ያ፣ ኣብቲ ቅሳነቱስ የእትኹም፣ ብእኡ ሲ መንፈስኩም ይመላእ፣ ህድእ በሉ። ጎድለኹምስ እግዚኣብሔር ኣምላኽስ ምልእ የብለልኩም። ያ፣ ብእውነት ካብ ድኻምኩም የዕርፍኩም። ነቲ ትሰክምዎ ጾርሲ ንሱ ባዕሉ ይሰከመልኩም። ያ፣ ያ። ንሰብ ክትሕጉሱ ኢልኩም ኣብዚ ምድሪ እዚ ኣይትመላለሱ፣ ኣዋጻኩምን እዩ። ዘዋጽእ ክርስቶስ እዩ። ኣምላኽ ባረኩም።